እዝ መጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ عبو نقبر حبو ما يوعينا قرو نحس أبو نبلع أيو نستيو نسقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزن عيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو سلام انت عنا من نيلكم بيتسب مستيات بيتنا نلوم ربع حمشت قنبوت كل تشحن عسران حدن كابي كتما نورنبرغ جرمن مساخم تسنح زكاريس كبر أبي سنعي مكتتال من كمن إساياس زيبالي يفت زي سجالي عيا يلحقو زي سبري بمحترام الكي زي جاجوه بمعدكو زي تتعوتي حد سيلو ستفقه عما عمق بحريس ستأمي عبحوط عمد ربداس تدفني باري خوينو زي قلقلي شمع خوينو زي مخخصاتا إساياس سلا زيبالي كبانا يفلي أي فالكان حاتيس كحوشي نحنا دقا نابي كنقلي نسو دقا كابانا فلي زكاريس كبراب They want you to peace with anyone. They don't want you to fight, except with the neighbors, with which other, with even with anyone. They don't want you to fight. Yes, you want peace. So we want you to peace and our independence, our defend it and respect it. And our country is very clean. And it, we love. Yeah, we peace everybody. We challenge everything. We challenge everything. But I like the police. And what I want to then everybody see that don't want you to fight against anything, challenge for our enemies. And we love South Africa. We stay here. Thank you for supporting us. You wish you go to back to our country if there are peace with our neighbor each other. Yeah. Thank you very much. We love you so much. And I want to talk to my language. Yeah. Okay. Ertra. لنا هالينا نحنا ابغون ارترا ابغون حزبنا هنا نحنا قاسلامنا ندلي حجم كم قدمنا هنا ابغون حزبنا ابغون عدنا نازلنا عين حللينا عين دكمنا كنقالسينا بزمت يمطا بقلبت يكون زخونه يكون ابغون حزبنا نازلنا سلام ندلي حجم كناو كنفرسينا اذن مبتتاني كاز تغبر نغري تغبر نغري سفيرترا كن اي بتنيو سفيرترا حجم كن ጥማውኒው አድነት አይቀር እንገና አይቅድሰናኒ ሆነ ፍርሰይና በእኔ ምንስ ካነ ፍርሰይና አይን ዋጋኒና አይን ባስኒና ግን ምጽሑፍ ገርና ኮፋቢላ ተራራዲና ኮፋይና እንደ አይ እሽም እሽም
እሽም እስክትሽም ዛጥልፈይ ጉምጉም ነጽላይ ጥም አዋርቀይ ስክም አዛብራይ ግስም እሽም እስክትሽም ወይዙ ወልፍሕሱም እሽም እስክትሽም ቶባ ድሕርደይ ኢላምበር ባሃብላ ከትልብም ግዲላ እትምኳን ታይክደግም ኢላ ወራዙትን ከመዓይበት ይቅደዳ ባሃብላን ተራይዋ ሁዳ ምስወድ ወዳ አንዲራ አቢዳ ምስጓልጓላ ዘሊላ ፈሊላ ሎምስ ይብለየላ አብስራህ ዋላ ጸሎት መምሐረላ ያኽለክ ይበላ ምህረት የውርደላ ሰሎሙን አበራ ግዚያ ቀይተ ፈልተት መሰት ምፍልላይ የዒን ተይቋሰር ወሓዘነ ባዓተይ ግዚያ ቀይተ ፈልተት መሰት ምፍልላይ ከባቢ 120,000 ትርብዒት ኪሎ ሜትር ስፍሓት ኤርትራን ኣብኡ ተቐቢሩ ዘሎ ኩሉ ዓይነት ማዕድናትን ኣብቲ ሃገር ዝነብር ብሚልዮናት ዝቝፀር ህዝብን ወናኒኡ ኢሳያስ ኣፈወርቂ ዝተባህለ ሰብ እዩ ክበሃል እንከሎስ እንታይ ይስምዓና? ኢሳያስ እንተዘየለ ኤርትራ የላን ኢሎም ዝማገቱ ደቂ ሃገር ምህላዎም ከ ይገርመና ዶ ይኸውን? እንድዒ ንስኻትኩም ትብልዎ እምበር ሓደ ውልቀ ሰብ ስለ ዘሎን ወይ ንሱ ስለ ዝሓለፈን መፅዒ ዕድል ናይ ሓንቲ ሃገር ክበርህን ክፅልምትን እዩ ኢልካ መደምደምታ ክትገብረሉ ከቢድ እዩ። ኢሳያስ ዘይበለ ካባናይ ፈለ ናብ ዓዲ ሓሎ ከይደ ማይ ጨሎት ፅንዓት ምስተሓፀብኩ መልመስቲ ኣጋረይ ተፈዊሱ። ኢሳያስ ነቢ እዩ። ገጽ ኢሳያስ ርኢኻ ሙማት ፍርቂ መንግስተ ሰማያት እዩ። ንሕና ንሱ ኢና ንሱ ከዓ ንሕና እዩ ዝብሉ ቃላት ፎኮስትን መስሓቓትን ክመስሉና ይኽእሉ ይኾኑ። እዞም ቃላት ግን ኣዝዮም ሓደገኛታት ሰባት ክሳብ ክንደይ ብሕፅበት ኣእምሮ ይጥቅዖ ከም ዘለዉ ዘመላኽቱን ዘአንፍቱን እዮም። ከም ኣተሓሳስባ ገለ ኤርትራውያን ኢሳያስ ክሳብ ዘሎ ጥራሕ ኤርትራ ትህሉ እንተኮይና ዕምሪ ኤርትራ ዳርጋ እናተፀንቀቐ እዩ ዝኸይድ ዘሎ ኢልና እውን ኣብ መደምደምታ ክንበፅሕ ንኽእል ኢና። ድሕሪ ኢሳያስ ከዓ ሃገር የብልናን ማለት እዩ። ወዮ ድኣ ዘየርዳኣና ኮይኑ እምበር ንፉዕ መራሒ ኣብ ስልጣን እንከሎ ተካእቲ እዩ ዝምልምል ባይታ ኣንፂፉ እዩ ዝሓልፍ። ኣብ ሃገርና ግን ወላ እውን ድሕሪ ሞት ኢሳያስ ብመንፈስ ኢሳያስ ክምርሑ ዝደልዩ ኤርትራውያን ኣለውና። ኢሳያስ ሎሚ ናብ ዓዲ 80 እዩ ዝፅጋዕ ዘሎ። እዚ እኳ ዓድለኛ ኮይኑ እምበር ኣብ ኣፍሪቃ ክሳብቲ ንሱ በፂሕዎ ዘሎ ዕድመ ዝበፅሑ ሰባት ኣዝዮም ውሑዳት እዮም። ስለዚ መፃኢ ኤርትራን ህዝባን ብሓቂ ዘተሓሳስቦ ኤርትራዊ ዕድል ኤርትራ ምስ ናይ ኢሳያስ ምህላውን ዘይምህላውን ከተኣሳስሮ ኣይግባአን እዩ። ምክንያቱ ኩሉ ሰብ ሓላፊ ሃገር ግን ተራፊት ስለ ዝኾነት። መወዳእታ ግን ምስ ውልቸር ተፈላለና ዓድሃሎ ኸይደ ንፕረዚደንት ክረክብ ዓድሃሎ ምስ ከድኩ ፕረዚደንት ነታ ውልቸረይ ዓረብያይ ከምዚኣ ገይሩ ሒዙ ንዓይ ከምዚኣ ገይሩ ሒዙ ደይቡኒ ንድሓር ኣብቲ ማይ ናይ ዓድሃሎ ኸይደ ቀዳማይ ነገር ገፅ መራሒኻ ርኢኻ ከምዚ ጌርካ ሰላም ኢልካ ክትከይድ ፍርቂ መንግስተ ሰማያት እዩ ፍርቂ ባዕልካ ተሓጥቦ እንተብሎ ሕጂ ኣብኡ ምስ ከድኩ ሓፍ ኣቢሉ ከምዚ ገይሩ ኣብ ኮፍ ኣቢሉኒ ማለት እዩ። ክምለስ ከለኩ ከዓ ከምኣ ገይሩ ኣብታ መኪና እትየኒ ኣብታ ናይ ዓድሃሎ ደላ ማይ እዚኣስ እዞም መንግስትና ዓድሃሎ ኢሎም ሰሜዮም ኣለው ኢሎም ኣነ ግን ማይ ጨሎት ፅንዓት ክትኮነኒ እያ ሞ ኢለ ምስ ክዳነይ ከለኹ ነቲ ማይ ኣምፅኤምፅኤምፅኤምፅ ሓፂነ እዮ ድሓር ኣምፅኤምፅኤም ዝሓፀብኮ ብጥልቁ ተሰቂለ ከይደ ናብታ መኪና ኣያቁረረኒን ከማን ድሓር መፅአ ምስ ከድኩ እግሪኺ ውልቸር ዓረብያ ክትገብሪ ትኽእልኒ ኺ ግን ፀልማት እንድሕር ኮይኑ ግን በትሪ ገለ ሒዝኪ ከደ ትኽእለ ኺ ኢምፕሮቭ ጌርኪ ኢኺ ኢሎ ንሓኪም ገረ ዝዓድሃሎ ምሕራትኒ ኢለ ከም ታሪክ የዛረበላ። መስትያት ቤትና
መስቲያት ቤትና ንሐቀኛ ምስሊ ኤርትራን ምንጽብራ ዝተፈላለየ ጽሑፋት ተንቀሳቀስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብያ ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብጣኦት መላኺ ክጣወኽ ግና መሰለይ ፍትሒ